ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ነፍሲ ወከፍና ነፍስና ኢና ክንፍትሽ፣ ምስ ነፍስና ኢና ክንዛረብ፣ ንእምሮና ኢና ቼክ ክንገብር። ከየናዋሕኩ ቀጥታ ኣብታ ኣርእስቲ ክወስደኩም እየ። ነቲ ኣርእስቲ ክጥዕመና ምእንታን ነፍሲ ወከፍና ንነፍስና ኣብ ከምዚ መድረኽ ክንእትዋ ኣለና። ንነፍስና ድማ ልክዕ ከምቲ ኣነ ዝዛረቦ ዘለኹ እናገበርና እንተተዛሪብናያ ዝበለጸ መልሲ ክንረክብ ንኽእል። So ሰራሕተኛታት ኢና ንበሎ። ዝበዝሐ ሰብ ሰራሕተኛ ስለ ዝኾነ ሰራሕተኛ ኢኻ። ኣብቲ ስራሕካ ሓሙሽተ መዓልቲ ኣከታቲልካ ሰሪሕካ ዓርቢ ምሸት ክኸውን ከሎ፣ ንኣብነት ቀትሪ ትሰርሕ ተኾይንካ፣ ሎሚ 2 ሰዓት ክትድንጉ ኢኻ ወይ 3 ሰዓት ክትድንጉ ኢኻ ኣብ ስራሕካ እንድሕር ኢሉካ ወሃብ ስራሕካ፣ እንታይ ኢኻ ትብል? መብዛሕትኡ ግዜ ፈቲኻ ከይፈተኻ ሕራይ ትብል። ኣብ ገለገለ ስራሕ ቀዳም ክትመጽእ ኢኻ እንድሕር ኢሎምካ ሕራይ ትብል። ዘይከውን ዋላ ዘይትደልዮ ነገር ካብ ፕላንካ ዘውፅእ ነገር ተገይሮምካ መብዛሕትኡ ግዜ ሕራይ ንብል። ንግሆ ሰዓት 5:04 ምትንሳእ ኣድላይነቱ ኣብ ዘለዎ፣ ንኣብነት ኣብ ስራሐይ መገሻ እንተለኒ፣ ኣብ ኖርማል ስራሐይ ሰዓት 8 ዝኣቱ ዝነበርኩ እንተኾይነ ወይ 7 መገሻ እንተለኒ ንቱርኪ ክኸይድ ቀደም ማለት እዩ፣ ሰዓት 5 ሰዓት 4 ተንስየ ንዙሪክ ከይደ ፍላይት ዝወስደሉ ግዜ ነይሩ። ስለዚ ክፋል ናይቲ ስራሕ እዩ። እንታይ ንኽብል ኢለ፣ ኣብቲ ንሰርሓሉ ዓለም ንሕና ዘይንደልዮ፣ ኣብቲ እዋን እቲያ ዘየድልየና ዘይንፈትዎ ነገር ክሓቱና ከለዉ ሕራይ ክንብል፣ ሕራይ ንብል ኢና መብዛሕትኡ ግዜ። ኣንጻር ድሌትና፣ ወላ ድሌታትና ከምኡ ከይሃለዎ ከሎ ስራሕ ስለ ዝኾነ ክብረት ስለ ዘለና ሕራይ ንብል ኢና። ኣብ ናይ ነፍስና ቃል ክኸውን ከሎ ከምኡ ግን ክሳብ ክንዱ ሕራይ ኢልና ክንቅጽል ኣይንደልን ኢና። ንስራሕና ንዓና ዘይጥዕመና፣ ምሳና ዘይኸይ ዘይሕጉሰና ከሎ ንምሉእ ዓመታት ነኺስና ከይፈተና ኤሕ እናበልና ንቕጽሎ ኢና። ንዓና ዝጠቕመና ትምህርቲ ንኽንመሃር፣ ስፖርት ንኽንገብር፣ ኣካልናን ሓንጎልናን ንኽንቅይር ክንወስዶ ንዝግብኣና ስጉምቲ ግን ሰሙን ዋላ ክልተ መዓልቲ ምስ ገበርና ሰልችኒ ኢልና ቀልጢፍና ንገድፎ። እንታይ ማለት እዚ? ናይ ካልኦት ሰባት ትእዛዝ ወይ ከዓ ንካልኦት ሰባት ዝሃቡና ሕጊ ንምትግባር ሓይሊ ኣለና፣ ትብዓት ኣለና፣ ቀጻልነት ድማ ንቕጽሎ። ናይ ነብስና ሕጊ ክኸውን ከሎ ባዕልና ዘውፀናዮ ዝጠቕመና፣ ዝሕግዘና፣ ዘዕብየና ክኸውን ከሎ ግን ነኺስና ክንቅጽል ኣይንኽእልን። እንታይ ማለት እዩ እዚ ብኻልእ ኣዘራርባ? ኣብ ነብስና ዘለና ክብረት ትሑት ምዃኑ እዩ ዝገልጽ። ናይ ካልኦት ሰባት ትእዛዛት፣ ናይ ካልኦት ሰባት ሕግታት ከነኽብር ጸገም ዘይብልና፣ ንሕና ዘውፀናዮ ሕጊ ንኣካላትናን ንሓንጎልናን ንህይወትናን ዝጠቅም ትእዛዛት ግን ነፍርስ ተኾይንና፣ ካብ ንነብስና ንኻልኦት ከም ነኽብር፣ ካብ ንዓና ናይ ኣእምሮና፣ ካብ ቃልና ቃል ናይ ካልኦት ክንሕሉ ከም ንጽዕር ይገልጸልና ማለት እዩ። እዚ ድማ ክንቅበሎ ዘለና መሪር ሓቂ እዩ። ብዙሕ ሰብ ካብ ንነብሱ ንኻልኦት እዩ ዘኽብር። ካብ ነብሱ ንላዕሊ፣ ካብ ቃሉ ንላዕሊ፣ ካብ ናቱ ሕግታት ንላዕሊ ናይ ካልኦት ሕግታት፣ ናይ ካልኦት ትእዛዛት፣ ናይ ካልኦት መደባት ክኽተልን ከተግብርን ይመርጽ። That's why ድማ እቶም ንሕና ተኣዚዝና ንገብረሎም ዘለና እናተዓወቱ ይኸዱ፣ ንሕና ግን ሰራሕተኛ ናቶም ኮይና ጥራይ እንተርፍ። ስራሕ ንግደፎ፣ ስራሕ ሕማቕ እዩ፣ ኣብ ትሕቲ ሰብ ተቖጺርካ ምስራሕ ሕማቕ እዩ ይብል የለኹን። ልክዕ ከምቲ ኣብ ስራሕና ተጸሚድና ንሰርሖ፣ ንሕና ንነብስና እነውጽኦ ሕግታት ካብኡ ንላዕሊ ክብሪ ክወሃቦም ይግባእ ንኽብል ኢለ እየ። እንታይ ማለት እዩ እዚ? ስፖርት ምግባር ንኣካላትካ፣ ንዕድሜኻ፣ ንእምሮኻ፣ ንኹሉ ጉዕዞኻ፣ እንኮላይ ነቲ ስራሕካ እውን ከም ዝጠቅም ንፈልጥ ኢና። ልዕሊ እቲ ስራሕካ ግን ንኣካላትካ እቲ ስፖርት ይጠቕሞ እዩ። ስፖርት ንምግባር ዘውፃናዮ ሕጊ ግን ንኽንጥሕሶ ጸገም የብልናን። ናይቲ ስራሕ ትእዛዛት እንድሕር ጥሒስና ክንስጎግ ኢና፣ ኣይንጥሕሶን ኢና። ናይ መደብና ጥሒስና ንኸይድ ተኾይና ግን ንመን ኢና ዝያዳ ነኽብር? ነቲ ወሃቢ ስራሕ ልዕሊ ነብስና፣ ልዕሊ እቲ ናትና ሕጊ ንዑ ነኽብር ኣለና። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ትደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። እዚ ኸኣ ኣብ ነዊሕ ግዜ ጎዳኢ ኣተሓሳስባን ኣካይዳን እዩ። ስለዚ እዚ ባህሪ እዚ ከነወግዶ ደሊ። ኩሉ ግዜ እቲ ዝበለጸ ዕቤት ዘምጽኣልካ እቲ ንስኻ ተውጽኦም ሕግታት እዮም። ምኽንያቱ ንስኻ ክመሃር እየ፣ ክልወጥ እየ፣ ክዓቢ እየ፣ ብኹሉ ነገር ክዓቢ እየ ኢልካ ትኸይድ ተለኻ፣ ልዕሊ እቲ ወሃቢ ስራሕካ ዝህበካ ዘሎ ጸጋታት ልዕሊኡ ዕጽፊ ዕጽፍታት ከተምጽእ ትኽእል ኢኻ። ምኽንያቱ ባዕልኻ ተውጽኦ ሕግታት ተማሂርካ ንላዕሊ ገጽካ ንኽትከይድ ስለ ዝሕግዘካ። እቲ ወሃቢ ስራሕ ንዕላምኡ ጥራይ ዝጠቕሞ እዩ ከምህረካ ዝደሊ። ነቲ ስርሑ ዘድልዮ ጥራይ እዩ ክምህረካ ዝደሊ፣ ዕድላት ክህበካ ዝደሊ። ንስኻ ግን ካብቲ ናቱ ዓለም ወጻኢ ዝዓበየ ዓለም ክህልወካ ይኽእል እዩ። ቅልል ዝበለ ኣብነት ክህበኩም። ኣብ ጽሬት ወይ ኣብ ሕክምና ወይ እንዳ ዓበይቲ ትሰርሕ ተለኻ፣ ንሳቶም ነታ እንዳ ዓበይቲ፣ ነቶም ዓበይቲ ከመይ ጌርካ ትኣልዮም ጥራይ፣ ነዚ ዝጠቅም ጥራይ እዮም ክምህሩኻ ዝደልዩ። ንስኻ ግን ምናልባት ኣርቲስት ክትከውን ትኽእል ኢኻ። ንስኻ ምናልባት ፍሉይ ታለንት ዘለካ ፍሉይ ሰብ ክትከውን ትኽእል ኢኻ። ከምታ ንሳቶም ሓጻር ዓለም፣ ጸባብ ዓለም ሓጺሮምልካ ዘለዉ፣ ኪኑ ዝኸይድ ዓለም ክህልወካ ይኽእል እዩ። ፕሬዚደንት ናይ ሃገር ክትከውን ትኽእል ኢኻ። እዚ ድማ ኢና ከነስተውዕል ዘለና። እታ ጸባብ ዓለም ዘለናያ በቲ ንሳቶም ዘውጽዎ ሕጊ ጥራይ እንድሕሪ ኸይድና፣ እቲ ዝዓበየ ዓለም ኣምላኽ ንሕና ንኽንኮኖ ኢሉ ዝፈጠረና ንሱ ክርሳዕ እዩ ማለት እዩ። ኣብ መወዳእታ ናይ ነብስኻ ትእዛዛት ልዕሊ እቶም ናይ ስራሓትን ናይ ካልኦትን ንኸተተግብሮም ሓይሊ ክህልዎም ይግባእ። መደባት ናይ ህይወትካ ኣብ ስፖርት ድዩ፣ ኣብ ቁጠባ ድዩ፣ ኣብ ትምህርቲ ድዩ፣ ኣብ ኩሉ መደባት ናይ ህይወትካ ልዕሊ እቶም ብኻልኦት ኣካላት ዝወሃቡኻ ዝለዓለ ክብርን ዝለዓለ ተገዳስነትን ዝለዓለ ኤነርጂን ግዜን ሞቲቬሽን ክትህቦ ይግባእ። እዚ እንተጌርካ ኢኻ ድማ ካብታ ንሳቶም ዘውፅኡልካ ሕንፃፅ፣ ካብታ ንሳቶም ዝገበሩልካ ዓለም ወፂኻ ዝዓበየ ናትካ ዓለም፣ ናትካ ኢምፓየር፣ ናትካ ንግስነት ክትሃንፅ እትኽእል። እዚኣ እታ ቀዳመይቲ እያ። እታ ካልኣይቲ ክፋል ናታ ድማ ኣገይን ተመሳሳሊ ኣርእስቲ እያ። ሓደ ንብረት ካብ ሓደ ሱፐርማርኬት ክትገዝእ ከለኻ፣ ንኣብነት ኮምፒውተር ድዩ ቴሌፎን ድዩ ገለ ክትገዝእ ከለኻ፣ እንታይ ኢኻ ትገብር? መብዛሕትኡ ግዜ ናይ ዓመት፣ ናይ 2 ዓመት ጋራንቲ ይህቡና። ጋራንቲ ማለት ውሕስነት፣ ኣብ ውሽጢ 2 ዓመት ባዕላ ጠጠው እንድሕር ኢላ፣ ከምዚ ድሕሪ ኮይና፣ ከምዚ ተኮይና ክትመልሳ ትኽእል ኢኻ። ንብረትካ ምሉእ ብምሉእ ክንህበካ ንኽእል ኢና፣ ገንዘብካ ምሉእ ብምሉእ ክመልሰልካ ኢና፣ ወይ ሓዳሽ ንብረት ክህበካ ኢና ይብሉኻ። ስለምንታይ ከምኡ ይብሉና እቶም ትካላት ሓሲብናሉ ንፈልጥ ዶ? እምበኣር ደሓን ካብ ታሽሙ ስለምንታይ ከምኡ ይብሉና መስለኩም? ኣብቲ ንብረቶም ምሉእ ምትእምማን ስለ ዘለዎም፣ ንዓኻ ስለ ዝፈልጡኻ፣ ንዓኺ ስለ ዝፈልጡኽን ስለ ዝኣምኑኽን ኣይኮኑን። ኣይፈልጡናን እዮም ንሕና። ንብረቶም ግን ምሉእ ምትእምማን ስለ ዘለዎም፣ እቲ ኩሉ ክብሪ ናቶም፣ እቲ ኩሉ ስራሕ ናቶም ድማ ኣብታ ንብረት፣ ንስኻ ምስኦም በታ ንብረት ኢኻ ትራኸብ ዘለኻ። ስለዚ ረፒቴሽን ናቶም ወይ ከዓ ክብሪ ናቶም፣ ዝና ናቶም፣ ሽም ናቶም ኣብታ ንብረት ስለ ዘላ፣ እዛ ንብረት እዚኣ እዝን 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 ክትገብር ትኽእል እያ። በቲ ንሕና ዝሃብናካ መለክዒ እንተተጠቂምካላ፣ 100 ካብ 100 ክትሰርሕ እያ። ካብ ወፃኢ፣ ኖ፣ ኖ፣ ካብዚ ዝበልናዮ ወፃኢ ብፍሉይ ምኽንያት ክሰርሕ ተዘይክኢላ፣ ቃልና ንበካ ኣለና፣ ነታ ንብረት ክንቅይረልካ ኢና። ከምታ ዝበልዋ፣ ካብቲ ንሳቶም መብፅዓ ዝኣተውዎ እታ ንብረት ከም ገለ ኢላ እንተኣብያ፣ ደርቢኻ እንተሴርካዮ ኣይብሉኻን እዮም። ከም ገለ ኢላ ተተውተኢላ ግን ሓዳሽ ንብረት ንክቡኻ መብዛሕትኦም ትካላት ፀገም የብሎም። እንታይ ማለት እዩ? ኣብ ንብረቶም ኮንፊደንስ ስለ ዘለዎም። እዛ ዘረባ እዚኣ እስከ ንገምጥላ። ንሕና ካብ ህይወትና ከምኡ ዲና? ጋራንቲ ክንህብ ንኽእል ዲና? ነቲ ንህቦ ስራሕ፣ ነቲ ንገብሮ ዘለና ነገርሲ ምሉእ ጋራንቲ ክንህብ ንኽእል ዲና? ሓደ ነገር ክገብሮ እየ እንድሕር ኢልና፣ ከምቲ ክገብሮ እየ ዝበልናዮ እንተዘይኮይኑ፣ ምሉእ ሓላፍነት ክንወስደሉ ንኽእል ዶ? ከምቶም ትካላት ጋራንቲ ዝቡና እሞ፣ ዝኾነ እንተጎዲሉ ከድና ከነማልሶ ንኽእል? ንሕና ንህይወትናኸ ክሳብ ክንዱ ጋራንቲ ክንባ ንኽእል ዶ? ሓደ ነገር፣ ንኣብነት ምስቶም ወሃቢ ስራሕና ድዩ፣ ምስ ካልእ ጉዕዞ ህይወትና ድዩ እንተርኢናዮ፣ እዚ ነገር እዚ ክገብሮ እየ እንተዘይኮይኑ ድማ ጋራንቲ ይህበካ ኣለኹ፣ ብኸምዚ ክክሕሰካ እየ ክንብል ንኽእል ዶ? እዚ ዓይነት ኣተሓሳስባ እንታይ ይገብረና? ምሉእ ሓላፍነታውያን ሰባት ንኽንከውን ይሕግዘና። ስለዚ ዝኾነ መደብ ከነውፅእ ከለና፣ ቃልና ክንህብ ከለና፣ ነቲ ቃልና ንኻልኦት ሰባት ይኹን ልዕሊ ኩሉ ድማ ንነብስና፣ እዚ ክገብሮ እየ ኢልና ሕልሚ ክንገብር ከለና፣ መብፅዓ ክንኣቱ ክንክእል ኣለና ንኸይንገድፎ። ኣብ ዝኾነ ይኹን ዘይቅየር ምዃኑ ስለዚ ክመሃር እየ ኢልካ ቆሪፅካ እንተተበጊስካ፣ ክገብሮ እየ ኢልካ እንተተበጊስካ፣ ሓደ ነገር ክተሳልጦ እየ ኢልካ መደብ ተውፂኻ፣ ከምኡ ዓይነት ቆራፅነት ዘለዎ ዕላማን ኣካይዳ እንተዘይብልካ ኣብ ወላ ሓደ ክትበፅሕ ኣይትኽእልን ኢኻ። ዝኾነ ነገር እውን ክትገብር ኣይትኽእልን ኢኻ። ምኽንያቱ ኣብ ዓለም ዝጅምሩ ኩሉ ሰብ እዩ ዝጅምር። ዓለም ግን ናይ ዝጅምሩ ዘይኮነት ናይ ዝውድኡ እያ። እቶም ጀሚሮም ንመደቦም ስኖም ነኺሶም ሕማቕን ጽቡቕን ከሎ ንኹሉ በዲሆም ዝውድኡ ናቶም እያ ዓለም። ስለዚ ንስኻ ንስኺ ድማ ዘውፃናዮ መደብ ክሳብ መወዳእታ ነኺስና ከድና ብዓወት ክንዛዝሞ ንኽሕግዘና እየ እዛ ምኽሪ ዝገብራ ዘለኹ። ምኽንያቱ ብዙሕ ሰብ ተበጊሱ ስለ ዘቋርፅን ቃሉ ነቲ ነብሱ ዘውፅኦ መደብ እቲ ክገብሮ እየ ንዝበሎ ምስ ነብሱ ዝተዘራሪቡ ዝተለሞ ሕልሚ ንዑ ክፍፅም ስለ ዘይክእል፣ ንካልኦት ክትገብረሎም እናኸኣልካ ስለምንታይ ንነብስኻ ክትገብረላ ዘይትኽእል? ልዕሊ ካልኦት ንነብስኻ ስለምንታይ ዘይተኽብር ንዝብል እዩ። ቁሩብ ኣብኡ ከለና ትንክፍ ከነብላ ካብ መፃና ኣብ ነብስና ዘለና ክብረት ትሑት ምዃኑ ዘርእዩ ምልክታት ክንርኢ ኢና። ምኽንያቱ ካብ ብንፁር ስእሊ ክበና ዝኽእል ሓደ ካብኡ እንታይ እዩ? ንሰባት ክትሕጉስ ኢልካ ጥራይ ምፅዓር። ንሰባት ክትሕጉስ ኢልካ ምፅዓር ልዕሊ ነብስኻ ማለት እዩ። ኣብ ነብስኻ ዘሎ ክብረት ትሑት ስለ ዝኾነ፣ ሰልፍ እስቲም ናትካ ትሑት ስለ ዝኾነ ይብሉ። ስለዚ መብዛሕትኡ ሰብ ንነብሱ ዝግብኦ ኣኽብሮት ዘይብሉ፣ ናይ ካልኦት ትእዛዛትን ናይ ካልኦት ሕግታትን ንካልኦት ሰባት ንምሕጓስ ዝያዳ ይጓየ ብዋጋ ናይ ነብሱ። እንታይ ከይብሉኒ፣ ንሰባት ጥራይ፣ ሰባት ዝብልዎ ጥራይ ከስተኻኽል ይፍትን ካብ ንነብሱ። ቀዳመይቲ ምልክት ኣብ ሰባት ጥራይ ኣተኲሩ ዝሰርሕ ንነብሱ ክንድቶም ሰባት ስለ ዘየኽብር እዩ። ሰባት ኣይነኽብር ንብል ኣለና፣ ልዕሊ ማንም ግን ነብስኻ ኣኽብር። ከምኡ ድማ ብዛዕባ ነብሶም ብዙሕ ግዜ ብዋዛ ይኹን ብገለ ንነብሶም ዘዳኽም ዘረባ ጥራይ ዝዛረቡ። ብዛዕባ ነብስኻ ኣነ እንታይ ኮይነ ክላስ ኢለ ኣነ ኣይረብሕን እዩ፣ ኣእምሮይ ኣይሰርሕን እዩ ገለ መለ ዝብል ኣሉታዊ ኣዘራርባ ብዛዕባኻ ትዛረብ ተኮይንካ፣ እሱ እውን ገላፅነት ንነብስኻ ከመይ ከም ትርእያ ዝገልፀልካ ቋንቋ ኮይኑ ይፀንሕ ማለት እዩ። ካልኦት ሰባት ከ ኩሉ እቲ ዓወታቶም ብፍፁም ዘይረኣዮም ብጀካ እቲ ጉድለታቶም፣ ንጉድለታቶም ጥራይ ዝያዳ ዝደጋግሙን ኣብ በይንኻ ክትዛረብ ከለኻ እውን ብጉድለትካ ጥራይ ትግደስ ተኮይንካ ኣብ ነብስኻ ዘሎ ክብሪ ትሑት እዩ ማለት እዩ። ስለዚ ጸጋታትካን ዕቤታትካን ዓወታትካን ዝያዳ ክትጽብጽብ ክትክእል ኣለካ ልዕሊ እቲ ጉድለታትካ። ከምኡ እውን ዝኾነ ጉድለት ከጋጥም ከሎ፣ ዝኾነ ጸገም ከጋጥም ከሎ ተቐላጢፍካ ናተይ ጸገም እዩ ምባል። ኣብ ስራሕ ዝኾነ ነገር ምስ ገለ ኮችንግ ክገብር ከለኹ የጋጥመኒ። ሰባት ኣብ ስራሕ ብፍላይ ምስ ጸዓዱ ክሰርሑ ከለዉ ዝኾነ ጉድለት ምስ ኣጋጠመ ተቐላጢፎም ኦኬ ሶሪ ናተይ ጌጋ እዩ፣ ናቶም ጌጋ ከይሃለዎ ከሎ። ስለምንታይ? ኣብ ነብስኻ እኹል ክብረት ዘይብልካ ንስኻ ጥራይ ዝተጋገኻ እዩ ዝመስለካ፣ ናትካ ጉድለት ጥራይ እዩ ዝመስለካ። እዚ ኸዓ ክብሪ ኣይህበካን እዩ፣ ጌጋ ድማ እዩ። ናትካ ጌጋ ተኾይኑ ሓላፍነት ውሰደሉ፣ እንተዘይተጋጊኻ ግን ኣይተጋገኹን ናይ ምባልን ናይ ምግላፅን ናይ ምርዳእን ዓቕሚ ክህልወና ይግባእ። ከምኡ ድማ ካልኦት ሰባት ልዕሌኻ ጥራይ ኮይኖም ዝስምዑኻ። ኩሉ ሰብሲ ልዕሌኻ ዝፈልጥ፣ ልዕሌኻ ትምህርቲ ዘለዎ፣ ልዕሌኻ ደረጃ ዘለዎ፣ ልዕሌኻ ብቕዓት ዘለዎ፣ ክእለት ዘለዎ ኮይኑ እንተዝስምዓካ፣ ካባኻ ዝፅብቕ፣ ካባኻ ዝሓይሽ፣ ካባኻ ዝምዕብል ኮይኑ ዝስምዓካ ተኾይኑ እውን ኣብ ነብስኻ ዘሎ ክብሪ ትሑት ስለ ዝኾነ እዩ ንኻልኦት ብኸምኡ ዓይኒ ትርእዮም ዘለኻ። ከምኡ እውን ፅቡቕ ነገር፣ ዓቢ ነገር፣ ፍሉይ ነገር ዝግብኣካ ዘይመስለካ ከሎ፣ ማሲ ንዓኻ ዝግባእ ፅቡቕ ነገርስ ንዓኻ ዘይግባእ ክመስለካ ከሎ፣ እዚ እውን ክብሪ ናይ ነብስኻ ወይ ናይ ነብስኺ ትሑት ስለ ዘሎ እዩ፣ ክዕረ ዘለዎ ነገራት እዩ። ከም ገለ መግለፂ እውን ሰባት ሄይ ክትነፍዕ፣ ክትፅብቕ፣ ክትሕይል፣ ክትበልሕ ክብሉኻ ከለዉ፣ ኦይ ኖ ኖ ኖ ኖ፣ ኣይ ናት ኣነስ ከምኡ ይኮንኩን ተጋጊኻ ኣለኻ፣ ኣብዚሕካለይ በዚሑኒ ኣለና እንዲ ናይ ባህልና። ግን ብሓፈሻ ኮምፕሊትሊ ኮምፕሊመንት ዘይቅበለሉ፣ ኣነ ሕጂ ናታ ፀገም ነይሩኒ፣ ሕጂ እውን ኣለኒ ስቲል ኮንሽስሊ ክዕርየ ዝፍትን ትሕትና ንብሎ ገለመለ። ሓደ ሓደ ግዜ ኦይ ወሪድኒ ክንዱ የብለይን ገለ ናይ ምባል ባህሪ ኣለና ሓበሻ ማለት እዩ። ክንጥንቀቐላ ኣለና። ኦኬ ዕቡያት ክንከውን የብልናን፣ ግን ኩሉ ግዜ ኮምፕሊመንት ክወሃበና ከሎ የቐንየለይ ኢና ክንብል ዝግባኣና ማለት እዩ። ከምኡ እውን በዳህቲ ነገራት ዘውድኡኻ ይመስሉኻ እሞ በዳሂ ቻለንጅ ዝኾኑ ነገራት ክትገብር ኣይደልን ኢኻ። ኩሉ ግዜ ካብ በዳሂ ነገር፣ ቻለንጅ ካብ ክገብረካ ዝኽእል ነገር ክትሃድም ክትፍትን ከለኻ። ከምኡ እውን መብዛሕትኡ ግዜ ሰባት ከጣቅዑልካ እምበር ክሪቲሳይዝ ክገብሩኻ ዘይምድላይ እውን ምልክት ናቱ። ብፍላይ ድማ ኦኬ ሳክት ካብ ዜሮ ተበጊሶም ዝፀርፉ፣ ክፀርፉኻ ከለዉ ዝፈቱ ሰብ የለን። ዝኾነ ሰብ ኣይፈቱን እዩ። ብሃናፂ መንገዲ ነቲ ሓሳብካ ነቲ ርእይቶኻ ቻለንጅ ክገብርዎ ከለዉ ግን ከመይ ጌርካ ትቕበሎ? ሪስፔክት ኣለካ ዶ የብልካን? ከምኡ እውን ከምኡ ፊድባክ ስለ ዝሃቡኻ ትጭነቕን ተስቆርቁርን ትሓዝንን ትበክን ድሕሪ ኮይንካ፣ እዚ እውን ኣብ ነብስኻ ዘለካ ክብሪ ትሑት ምስ ዝኸውን ማለት እዩ። ስለዚ እዛ ቪድዮ እዚኣ ከመይ ጌርካ ንዕርዮ ኣተሓሳስባና፣ ከመይ ጌርና ኣብ ነብስና ዘለና ኣረኣእያ ነጸብቖ፣ ብዙሕ ቪድዮ ጌረ ኣለኹ፣ ረኣይዎ። ካብ ካልእ እውን ከምጻልኩም ተደሊኹም እውን ኣብ ፊድባክ ሕተቱኒ። That this is very important። ነፍሲ ወከፍና ተገዲሱ ክሕዞ ዘለዎን ከስተውዕለሉ ዘለዎን ክዕርዮ ዘለዎን ክሰርሓሉ ዘለዎን ነጥቢ እዩ። ኣብ ነብስኻ ንስኻ እንተዘይኣሚንካ ዝኾነ ሰብ ክኣምነልካ ኣይክእልን። ነብስኻ ንስኻ እንተዘየኽቢርካያ ዝኾነ ሰብ ከኽብረካ ኣይክእልን። መጠን ንስኻ ዘሕሰርካያ ኣብዚሑ እዩ ከዋርደካ ሰብ። ስለዚ ነብስኻ ኣኽብራ፣ ዝግብኣ ክብርን ቃልካ ሓሉ፣ ንነብስኻ መደብ ዘውፀኻዮ ድማ ሓልዎ። እዚኣ እያ እታ ለበዋ ናይዛ ቪድዮ። ተፈቲኹማ ናብ ካልኦት ሕልፍዋ። ናትኩም ርእይቶ፣ ናትኩም ሓሳብ፣ ሃናፂ ርእይቶ፣ ፊድባክ ክፅበየኩም እየ። ከም ወትሩ እዛ ኣርእስቲ ክትጠቕመኩም ተስፋ እገብር። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቕ እናተመነኹ፣ ቻው።